سلام تنهبلنا تخططتي جامبو ميديا هاوس نعسر تخططكم تخطش عنا 18 ناقوز راجز لحظنا يوم زيناتات انه فلما ارست زينا كنقدم بزي حقاو مقدي ناب سعود عرب كوعزو اب وردا 7 اندرتا كاب استتحازو وغنات هيوت حنت نستي كم زحلفه تحبيرون مقدا اير اثيوبيا بزعبه حمورا ززرغحو حدش حبريتا الا خوينو مكنصال زي حسابي كبلو قدامي مستر ابي احمد اطنقيوم حيلتات فانو اب كل الاوروميا بسفصمو مدقعتي لعلي 25 سبات موماتهم تحبيرون بسنك نقداو نحن امريكان تشاينا واغا نداد عالم كنكي كم زتجدد تغليصو نبر بريزيدنت فرنساي نيكولاس ساركوزي تأثيرهم نايزيومن خلوتن زرزر كم سأكاربيو سنة مكتتات بزي حقاو منقدي ناب سعود عرب كوعزو اب وردا 7 اندرتا كاب استتحازو وغنات هيوت حنت نستي كم زحلفه تغليصو زحلفه تقمت 3 2018 ناقوز راجز وردا 7 اندرتا قاريصوم بزي حقاو منقدي ناب سعود عرب يقعزو كاب زنبرو كوبللتي حنت كساب حزمنتا زي تفلطت وغن هيوتا كم زحلفن ابت برخا صقيعوم زغدفو اسكرين مواتيت كساب حزي كم زي ترخبن ابت غعزو زنبر حصانات اقاليعن بوليس وردا 7 اندرتا بوغونو مننت موارتيت كساب حزكوات زي تفلطه بزو غداي تطرطرو 3 ውልቀ ሰባት ኣብ ቁጽጽር አውዒሉ የጻር ከም ዘሎ ፍሊጡ እተን ደገ 12 ዓመት ህጻውንቲ ዝርከብኦም ልዕሊ 100 ኮብለልቲ ዝነበርዎ ጥቅምቲ 3 2018 ዓመተ ምህረት ደላሎ ካብ ዝተፈላለዩ ከባቢታት ትግራይ ዝኣከብዎም ወገናት ከባቢ ሰዓት 2 ምሸት ጉዕዞ ከም ዝጀመሩን ገሊኡ ምስ ኬላና ተመሻጠሩ ገሊኡ ድማ በእግሮም ዝጀመርዎ መንገዲ ገና ርሑቕ ከይተጓዓዙ ሓንቲ ወገን ህይወታ ምስ ሓለፈ አስክሬና ናብ ጣሻ መሳሊ ኣጸጊዖም ጉዕዞም ክቕጽሉ ከም ዝተገደዱ ተሓቢሩ ነታ ወገን ዝፈልጣ መጓዓስታ ህይወት ማሐዘን ድንገት እንተሐልፍ ሪኤን ክበኺያ ጀሚረን እንተነበራኳ ንባዕልኽን ኸታይ ምስሐስክናሉ ይኽን ኢሎም አፈራሪሖም ጉዕዘን ክቕጽላ ከም ዝገበርዎን ነቲ ኩነታት ብዓይኒ ዝተዓዘባ ወገናት ተዛሪበን ካብቶም ወጋሕታ ኣብ ከባቢ ኣብዓላ ብኣካላት ጸጥታ ትግራይ ዝተተሓዙ ኮብለልቲ ዝሃብዎ ሓበሬታ ከም ዘመላኽቶ ዘንደቂ 12 ዓመት ህጻውንቲ ናብ ቤት ትምህርቲ እናኸዳ ጸኒሐን እቶም ደለልቲ ካልኦት ሓበልቲ ልኢኾም ከም ዘታለልወን ደፍተረን ኣብ ኣሕዋተን ኣማሊአን ቅንጣብ ጨርቂ ትኹን ታሪፋ ከይሓዛ ብዝወጾ ከም ዝጠፋን እቶም ደለልቲ ምስኦም ዝጓዓዙ መሲሎም መንገዲ ብምጅማር ንናይ ካልእ ክልል ደላሊ ኣረኪቦምዎም በበይ ተጠውዮም ከም ዝተመለሱ ከም ዘይረኣዮም ገሊጸን ኣብቲ መንገዲ ዝተዓዘበው ሓደጋታት ስደት ድማ ኣማሪረን ገሊጸንኦም ወረዳ ፖሊስ አንደርታ ቦጎኖ ኣብ ዝመዳይ ዘሎ ፈተነታት ጸጥታን ፍልሰት መናእሰይን ዘርዚሩ ምስ ሕልፈት ህይወት እታ መንነታ ዘይተነጸረ ወገን ዘሎ ጉዳይ ነቲ ጉዕዞ መልሚሎም ሊኢኾም ዝበሎም 3 መናእሰይ ኣብ ቁጽጽር አውዒሉ ግቡእ ምጽራይ የካይድ ምህላው ዜና ፖሊስ ትግራይ ገሊጹ መንገድ አየር ኢትዮጵያ በዛዕባ ሕሞራ ዝዘርግሑ ሓድሽ ሓበሬታ ዕላው ኮይኑ እቲ መንገድ አየር ናብ ዋና ከተማ ዞባ ምዕራብ ትግራይ ከተማ ሰቲት ሕሞራ ግልጋሎት መጓዓዝያ በረራ ከም ዝጅምር ኣፍሊጡ ኣብ ሰሙን ክልተ ግዜ በረራ ናብ ሕሞራ ክጅምር ምዃኑ ሓቢሩሎ መንገድ አየር ኢትዮጵያ ካብ 10 ሕዳር 2018 ዓ.ም ጀሚሩ ናብ ሕሞራ ሲቪላዊ መጓዓዝያ በረራታት ከም ዝጅምር ኣፍሊጡሎ እቲ መንገድ አየር እቲ በረራታት ኣብ ሰሙን ክልተ ግዜ ከም ዝካየዱን ገሊጹ እዩ እቲ መንገድ አየር ኣብ ዝሕዚ እዋን ናብ 23 ናይ ውሽጢ ሃገር መባጽሒ በረራታት ከም ዘካይድን ልዕሊ 145 ሃገራዊ መባጽሒ ቦታታት በረራታት ዘካይድ እዩ እዚ ሓድሽ ሓበሬታ መንገድ አየር ድማ ኣብ ትግራይ ካብ ከተማ መቐለ ኣክሱም ሽረን ሓዊሱ መበል 4ይ መባጽሒ ይኸውን ኣሎ ቅድሚ ጆኖሳይድ ኩናት ትግራይ ሕሞራ ኣብ ትሕቲ ወረርቲ ቅድሚ መውዳኣ ግልጋሎት መጓዓዝያ አየር ከም ዝነበረ ዝዝከር እዩ ዞባ ምዕራብ ትግራይ ሕዚ እውን ልዕሊ 2 ሚልዮን ነበርቱ ብስደትን ምዝባልን በጽንታዊ ወራር ዝሳቀዩ ዘለው ኮይኖም ሕዚውን ኣብ ትሕቲ መንግስቲ ብልጽግና ዝመርሖ ወራር ሓይሊ ከም ዝርከብ ይፍለጥ ብመሰረት ስምምዕነት ፕሪቶሪያ ሕገ መንግስታዊ ስርዓትን ምዕራብ ትግራይ ይኹን ካልኦት ከባቢታት ትግራይ ናብ ንቡር ክምለሱ ዝግባእ እኳ እንተኾነ ብሰንኪ ፖለቲካዊ ሽርሒ መቋመር ኮይኑ ይቕጽል ከም ዘሎ ተሓቢሩ ኣብ ኢትዮጵያ ምንጻል ይኹን ምግባት ዘይሕሰብ እዩ ክብሉ ቀዳማይ ሚኒስትር አብይ አሕመድ ተዛሪቦም እቶም ቀዳማይ ሚኒስትር ኣብ ክልል ኦሮሚያ ዞባ ባሌ ንሰለስተ መዓልታት ኣብ ዘካይዱ ውዕደት ኣብ ኢትዮጵያ ኣብ ዘካይዱ ዘለው ፖለቲካዊ ምንቅስቓሳት ምንጻል ይኹን ምግባት ወይ ድማ ምጥቕላል ከም ዘይሰርሕ ኣተሓሳሲቦም ካብ ሰሜን ክሳብ ደቡብ ኣብ ዘሎ ከባቢታት ኢትዮጵያ ክንጸል ብዝብል ዝተወደቡ ፖለቲካውን ሓይልታት ከም ዘለው ብምግላጽ ሓደ ካብቶም ሓይልታት ንሃገሩ ዝፈልጥ የለን ክብሉ ነቒፎም ኣብ ኢትዮጵያ ንዝሓለፉ 100 ዓመታት ሰላም ኣይነበረን ዝበሉ ቀዳማይ ሚኒስትር
ሚኒስትር አብይ አሕመድ ኣብዚ ግዜ ፌስቡክ ዩቲዩብን ስለዘሎ ዕለታዊ ንሰምዖ ስለዘለና ይንበር ሰላም ኣይነበረን ክብሉ ወሲኾም ሓቢሮም ኣብ ኢትዮጵያ ሽፍታ ጠፊኡ ኣይፈልጥን ብምባል ካብ ነገስታት ጀሚሩ ዝነበሩ መራሕቲ ኢትዮጵያ ግዜኦም ብመኸተ ዝመለ ከም ዝነበረ ኣመላኺቶም ነቶም ኣብ ግዜ ስልጣኖም ሸፋቱ ንምስጓግ 100 ካብ 100 ዝሰርሑ ዝነበሩ መራሕቲ ድማ ናኢፎም ብዙሓት ተንተንቲ ቀዳማይ ሚኒስትር አብይ አሕመድ ናብ ስልጣን ድሕሪ ምምጽኦም ኣፈላላያት ብልዝብ ክፈትሑ ስለዘይኻሉ ፖለቲካዊ ምንቅስቓሳት ስለዝዓፀውን ዝተፈላለዩ ወገናት ብረት ከልዕሉ ከም ዝተገደዱ እዮም ዝገልጹ ኣብ ዝሓለፉ 7 ዓመታት ብዙሓት ፖለቲከኛታትን ጋዜጠኛታትን ድማ ተኣሲሮም እዮም እቶም ቀዳማይ ሚኒስትር ግን ኢትዮጵያ ወለዶታታ ተቐባቢሎም ዘጽንዕዋ ሃገር ክትከውን እያ ክብሉ ገሊጾም ኣብ ሓደ ከባቢታት ትግራይ ኣምሓራ ኦሮሚያ ንሪኦም ጉዳያት መልክዕ ንሓዙ ክኸዱ እዮም ክብሉውን ሓቢሮም እቶም ሕዚ ኣብ ኢትዮጵያ ክንግብት ዝብሉ ንኢትዮጵያ ይፈልጥዋን ክንጸል ዝብሉውን ብተመሳሳሊ ዝበሉ ቀዳማይ ሚኒስትር ኢትዮጵያ አብይ አሕመድ ንህዝባዊ ወያነ ሓርነት ትግራይን እምባር ሓርነት ኦሮሞ ከም ኣብነት ኣሰንዮም ምጥቃሶም ቢቢሲ ጸብጺቡ ኢትዮጵያ ናብ ውሽጢ ሃገር ካብ ዝኣትዋ ተሽከርከርቲ ነተን 99 ሚታዊ ናይ ኤሌክትሪክ ንምግባር ተሊማ ተባሂሉ ኢትዮጵያ ናብ ውሽጢ ሃገር ካብ ዝኣትዋ ተሽከርከርቲ ነተን 99 ሚታዊ ናይ ኤሌክትሪክ ንምግባር ምትላማ ሚኒስትር ትራንስፖርትን ሎጂስቲክን ኣፍሊጡ ሚኒስትር ዴኤታ ትራንስፖርት ሎጂስቲክን ኣይተ በርኦ ሓሰን ናይ ኤሌክትሪክ ተሽከርከርቲ ብዝምልከት ንጋዜጣ ፕላስ ኣብ ዝሃብዎ መብርሂ ድሕሪ 10 ዓመት ካብ ወጻኢ ናብ ኢትዮጵያ ዝኣትዋ ተሽከርከርቲ እተን 99 ሚታዊ ናይ ኤሌክትሪክ ክኾና እየን ኢሎም 115,000 ናይ ኤሌክትሪክ ተሽከርከርቲ ኣብ መንገድታት ኢትዮጵያ ከም ዘለዋ ዝተዛረቡ ኣይተበርኦ ሕዚ እውን ኣብ ሃገርና ካብ ዝርከባ ሓፈሻዊ ቁጽሪ ተሽከርከርቲ 7 ሚታዊ ይሽፍን ኢሎም ኣብ ኢትዮጵያ ድሕሪ 10 ዓመት ቁጽሪ ናይ ኤሌክትሪክ ተሽከርከርቲ ልዕሊ ፍርቂ ሚልዮን ንምብጻሕ ከም ዝተተለመ ሓቢሮም ናብ ኢትዮጵያ ዝኣትዋ ተሽከርከርቲ እተን 99 ሚታዊ ናይ ኤሌክትሪክ ንምግባር ከም ዝተተለመ ድማ ገሊጾም ኣብ ክልል ኦሮሚያ ዞባ ምዕራብ ሸዋ ዝተፈጸመ መጥቃዕቲ ህጻናት ዝርከብዎም ልዕሊ 25 ዜጋታት ከም ዝተቀተሉ ተሓቢሩ እቲ መጥቃዕቲ ብሓይልታት ፋኖ ከም ዝተፈጸመ ድማ ነበርቲ ገሊጾም እቶም ዕጡቃት ወረዳ ኣበሽጌ ዝተባሃለ ከባቢ ዞባ ጉራጌ ተሻኪሮም ኖኖ ኣብ ዝተባሃለ ወረዳ ትርከብ ኣሎ ድንቂ ትባሃል ጣብያ ገዛ ንገዛ ብምዝዋር ሽማግለታት ህጻናትን ነፍሰ ጡር ኣዴታትን ከይተረፈ ቀቲሎም ክብል ንድሕንነቶም ሽሞም ዘይገለጹ ነበርቲ ጸሪሑ ኣዲስ ስታንዳርድ ጸብጺቡ ሓደ ሽሙ ክግለጽ ዘይደለይ ነባሪ ምሸት ካብ ኣበሽጌ ዝመጹ ዕጡቃት ፈለማ ብበላሕቲ መሳርሒታት መጥቃዕቲ ብምፍጻም ቀጺሎም ተኽሲ ከፊቶም ክብል ና ኣዲስ ስታንዳርድ ሓቢሩ ክሳብ ሕዚ 29 ሰባት ቀቢርና 6 ሰባት ድማ ናብ ሕክምና ተላኢኾም ብምባል ክልተ ደቂ ኣንስትዮ ደሃየን ከም ዘይተረኸበ ድማ ንሓበሬታቶም ነበርቲ ተወኪሱ ጸብጻብ ኣዲስ ስታንዳርድ የመላኽት ናብ ዜና ወጻኢ ክንሰግር ከለና ድማ ብሰንኪ ንግዳዊ ንሕንሕ ኣሜሪካን ቻይናን ዋጋ ነዳዲ ዓለም ክንኪ ከም ዝተገደደ ተሓቢሩ ዋጋ ነዳዲ ዓለም ኣብቶም ዝሓለፉ 5 ኣዋርሕ ተራእዩ ዘይፈልጥ ምንካይ ዋጋ ከም ዘርአየ ተገሊጹ ንግዳዊ ንሕንሕ ኣሜሪካን ቻይናን ንምንካይ ዋጋ ነዳዲ ቀንዲ ምኽንያት ምዃኑ ሮይተርስ ጸብጺቡ ኣብ መንጎ ተን ሃገራት ዘሎ ንግዳዊ ምትፍናን ስዒቡ ሓንቲ ኣብ ልዕሊ ሓንቲ ብዘንብሮኦ ማዕቀባት ጠለብ ኢነርጂ ክንኪ ዝብል ስጋት ዝሓደሮም ኣቕረብቲ ዋጋ ነኪዮም ነዳዲ ብበዝሒ ያቕርቡ ከም ዘለው ገሊጹ ኣብ ክልተ ትካላት ኣቕረብቲ ነዳዲ ዳህሳስ ዘካየደ ሮይተርስ ካብ 0.03 ሚታዊ ክሳብ 0.46 ሚታዊ ዋጋ ብምንካይ ንሓደ በርሚል ነዳዲ ብ57.52 ክሳብ 61.01 ዶላር ንምቕራብ ከም ዝወሰኑ ኣረጋጊጹ ኣሜሪካን ቻይናን የካይዶ ዘለዋ ንሕንሕ ንግዲ እንተቐጺሉ ዋጋ ነዳዲ ካብ ምንካይ ሓሊፉ ቁጠባ ዓለም ብ7 ሚታዊ ክቕንስ ከም ዝኽእል ዋና ዳይሬክተር ትካል ንግዲ ዓለም ዶክተር ኦኳንጆ ኢዋላ ኣብ ዝሓለፈ ሰሙን ኣጠንቂቖም ምንባሮም ሮይተርስ ኣዘኻኺሩ ነበር ፕሬዝዳንት ፈረንሳይ ኒኮላስ ሳርኮዚ ተኣሲሮም ነበር ፕሬዝዳንት ፈረንሳይ ኒኮላስ ሳርኮዚ ብምኽንያት ምጉዳል እምነት ህዝቢ ዝተዋሃቦም ፍርዲ 5 ዓመት ክፍጽሙ ቤት ማእሰርቲ ከም ዝኣተዉ ተገሊጹ ከም መቆጻጸሪ ኣውሮፓ 2007 ኣብ ዝተኻየደ ፕሬዝዳንታዊ መረጻ ፈረንሳይ ካብ መንግስቲ ነበር መራሒ ሊብያ ማዕመር ጋዳፊ ገንዘብ ብምቕባል ውዲት ፈጺሞም ብዝብል ኣብ ዝሓለፈ ወርሒ ብይን 5 ዓመት ከም ዝተዋሃቦም ይዝከር ገንዘብ ህዝቢ ሊብያ ንጎስጓስ መረጻ ካብ ዘውዕሉ ድሕሪ 18 ዓመታት ዝተኣሰሩ ሳርኮዚ ድሕሪ ካልኣይ ኩናት ዓለም ዝተኣሰረ ፈላማይ ፕሬዝዳንት ፈረንሳይ ኮይኖም ኣለዉ ነቶም ካብ 2007 ክሳብ 2012 ኣቆጻጽሪ ኣውሮፓ ብፕሬዝዳንትነት ዝሰርሑ ፍርደኛ ጠሚቱ ኣብ ዝተኣከበ ርእይቶ ማሰርቶም ዝደገፈ ህዝቢ ከም ዝዛይድ ዘጋርዲያን ጸብጺቡ
ካብ ዓለም እቲ ዝቐልጠፈ ባቡር ዓለምና ፈተነ ካይዱ ብቻይናውያን ዝተሰርሐ ሲኦር 450 ዝብል ስያመ ዝተዋህቦ ብኤሌክትሪክ ዝሰርሕ ባቡር ኣብ ሻንጋይ መስመር ባቡር ቺንግዱ ፈተነ ካይዱ እዩ። እዚ ቁልጡፍ ባቡር ኣብ ዘካይዶ ዘሎ ፈተነ ድማ ክሳብ ሕዚ ኣብ ሰዓት 350 ኪሎ ሜትር ክጓዓዝ ክኢሉ ኣሎ። ድሕሪ ዝግበረሉ መምሕያሽ ድማ ኣብ ሰዓት 450 ኪሎ ሜትር ከም ዝጓዓዝ ትፅቢት ይግበረሉ። እዚ ባቡር ቅድም ክብል ካብ ዝተሰርሐ ፋክሲንግ ቁልጡፍ ባቡር ብ100 ሰከንድ ዝበልጽ እንትኸውን በዚ እውን ቁልጡፍ ባቡር ዓለምና ክኸውን ከም ዝኽእል ተገሊጹ። ፕሮጀክት ቁልጡፍ ባቡር ሲኦር 450 ኣብ 2021 ዝጀመረ እንትኸውን ኣብ ዝቐጽሉ ኣዋርሕ ተመሪቑ ግልጋሎት ምሃብ ከም ዝጅምር ትፅቢት ተገይሩሉ ኣሎ። ኣብ ገማግም ባሕሪ ፍሎሪዳ ነዊሕ እዋን ጠፍዩ ዝነበረ ሃፍቲ ስፔን ተረኺቡ። ኣብ ገምገም ባሕሪ ፍሎሪዳ $1 ሚልዮን ዘውፅእ ነዊሕ እዋን ጠፍዩ ዝነበረ ሃፍቲ ስፔን ከም ዝተረኸበ ስካይ ኒውስ ጸብጺቡ። እቲ ሃፍቲ ልዕሊ 1000 ካብ ብሩርን ወርቅን ዝተሰርሐ ነባራ ሳናቲም ስፔን እንትኸውን ብጉጅለ ሓመስቲ ኣብ ሽንጥሮታት ገማግም ፍሎሪዳ ከም ዝተረኸበ ተገሊጹ። እቶም ሳናቲም ኣብ ግዜ ባዕዳዊ መግዛእቲ ኣብ ትሕቲ ግዛእቲ ስፔን ኣብ ዝነበረ ሃገራት ላቲን ኣሜሪካ፣ ቦሊቪያ፣ ሜክሲኮን ፔሩን ኣብ 1715 ኣቆጻጽራ ኣውሮፓውያን ዝተሰርሑ ከም ዝኾኑ ድማ ተገሚቱሎ። ኣብ ኣሜሪካ ምውሳኽ ክብደት ሰብነት ዜጋታት ካብ ዝነበሮ ሚእታዊ ከም ዝወሰኸ ሰሙያ ጥዕና ኣላው ገይሮም። ኣብዚ ሕዚ እዋን ብሚልዮን ዝቁጸሩ ዜጋታት ኣሜሪካ ርጉዶም ልዕሊ ዓቐን ከም ዝወሰኸ መርበብ ሓበሬታ UPI ንሰሙያ ጥዕና ብምጥቃስ ጸብጺቡ። በቲ ዝተገበረ ሓድሽ መጽናዕቲ መሰረት ድማ እቲ መጠን ርጉዲ ካብ 40 ናብ 70 ሚእታዊ ወሲኹ ከም ዝተረኸበ ተመራመርቲ ጥዕና ገሊጾም። ነዚ ነዊሕ ግዜ ዝወሰደ መጽናዕቲ ነቲ ምርምር 300,000 ዜጋታት ማእኸል መጽናዕቲ ብምግባር ተጠቒሙሎ። እቲ መጽናዕቲ ኣብ ዘይምምጥጣን ቁመት ክብደት ሰብነትን ወይ ከዓ ዘይምዕሪ ቦዲ ማስክ ኢንዴክስ ጥራሕ ትኹረት ገይሩ ዝተሰርሐ ዘይኮነስ ኣብ ወሰኽ መጠን ስብሒ ሰብነት እውን ትኹረት ዝገበረ እዩ። መራሒ ተመራማሪ እቲ ጉጅለ መጽናዕቲ በዓል ሞያ ሕክምና ምዝባዕ ሆርሞናት ኢንዶክሪኖሎጂስት ዶክተር ሊንድሳይ ፋርማን ኣብ መጠን ርጉዲ ዜጋታት ወሰኽ ከም ዝህሉ ኣቐዲምና ገሚትና ነርና ኢና። እዚ ግን ካብቲ ዝገመትናዮ ንላዕሊ ዝተጋነነ ኢለን። ነዚ ስዒቡ ካብቶም መበገስቲ ጸገማት ጥዕና ኣሜሪካ ሓደ ዘይምዕሪ ምውሳኽ ክብደት ሰብነት ምዃኑ ድማ ተመራመርቲ ረጋጊጾም። እዚ ድማ ሕማም ሽኮርን ልብን ብምስዓብ ካብቶም ምዕሩይ ክብደት ሰብነት ዘለዎም ንላዕሊ ኣብ ዘይእዋኑ ክሳብ ሞት ዘብጽሕ ሓደጋ ከም ዘስዕብ እቶም ተመራመርቲ ኣረዲኦም። ዝኸበርኩም ተኸታተልቲ ጃምቦ ሚድያ ሃውስ ነዚ ዕለት ዝሓዝናዮም ዜናታት ዛዚምና ስለ ዝተኸታተልኩምና ኣዝና ኢና ነመስግን። ሕዚ እውን ቻናልና ሼር፣ ላይክ፣ ሰብስክራይብ ከይትርስዑ ሰናይ ግዜ